ምስ ሬድዮ ረናይኹም ዘለኹም ዝኸበርኩም ሰማዕትና እዚ ሶምናዊ ፍጻሜታት እዩ። ኣብ ናይ ሰንበት ፍጻሜታት ኣብ ሰሜናዊ ክፋል ኢትዮጵያ ዝካየድ ዘሎ ኩናት ደው ክብል ፈደራላዊ መንግስቲ ኢትዮጵያን ሓይልታት ትግራይን ከዓ ናብ ማኣዲ ዘተ ክቐርቡ ሩስያ ፀዊዓ። ካብ ሚኒስትሪ ጉዳያት ወፃኢ ሩስያ ማርያ ዛካሮቫ ብዛሃበቶ ቃል ኣብቲ ኩናት ኢድ ዘለዎም ወገናት ኩሎም ቅጽበታዊ ተኽሲ ደው ናይ ምባል ውሳኔ ክወስዱ ጻውዒት ኣቕሪባ። ሩስያ ኣብዚ ኣብ ሰሜናዊ ክፋል ኢትዮጵያ ዝካየድ ዘሎ ኩናት ዝጸንሐ መርገጺ ዝቐየረትሉ ምኽንያት እታ ወሃቢት ቃል ኣየነጸረትን። ከም ዝፍለጥ ሩስያን ቻይናን እቲ ዝካየድ ዘሎ ኩናት ውሽጣዊ ጉዳይ ኢትዮጵያ ስለ ዝኾነ ንፈደራላዊ መንግስቲ ኢትዮጵያ ጥራይ ዝምልከት ክብላ ባይቶ ጸጥታን ካልኦት ኣካላት ውድብ ሕብራት ሃገራትን ንዝወስድዎ ውሳኔ ክቃወማየን ጸኒሐን። ሩስያ ነቲ ብኦሉሴጉን ኦባሳንጆ ዝተመርሐ ተበግሶ ሽምግልና ሕብረት ኣፍሪቃ ትከታተሎ ከም ዘላ ብምግላጽ ማርያ ዛካሮቫ ፍታሕ ኣፍሪቃዊ ጸገም ብኣፍሪቃውያን ዝብል መምርሒ ብተግባር ክርአ ዘለዋ እምነት ገሊጻ። ብኻልእ ወገን ናብ ከተማ መቐለ ተምርሕ ዝነበረት ነፋሪት ውድብ ሕብራት ሃገራት ኣብ ምዕረፊኣ ከይበጽሐት ናብ ዝተበገሰትሉ ማዕርፎ ነፈርቲ ከም ዝተመልሰት እቲ ውድብ ኣብ ዘውፅኦ መግለፂ ሓቢሩ። ንሰብኣዊ ረድኤት ናብ ትግራይ ንምብጻሕ ካብ ኣዲስ ኣበባ ማዕርፎ ነፈርቲ ዝተበገሰታ ነፋሪት ብሰንኪቲ ፈደራላዊ መንግስቲ ጀሚርዎ ዘሎ ደብዳብ ነፈርቲ ኣብ ኣየር እንከላ ክትምለስ ከም ዝተገደደት ተገሊጹ። ወኪልቲ ውድብ ማርቲን ግሪፊዝ ኣብ ዛቡ ቃል ካብ ኣዲስ ኣበባ ቅድሚ ምንቃሎም ዝርዝር ስም ኣባላት ዝብገሱሉ ሰዓትን ዕላማን ሓቢሮም ክነሶም ብዛዕባ እቲ ደብዳብ ነፈርቲ ከም ዘይተሓበሮም ኣመልኪቱ። ኣብ ትግራይ ንሰብኣዊ ረድኤት ዝተዋፈሩ ኣካላት ኣብ ዝህቦ ዘለዋ ሓበሬታ በቲ ፈደራላዊ መንግስቲ ዘካየዶ ደብዳብ ነፈርቲ ገለ ክፋል ዩኒቨርሲቲ መቐለ ከም ዝተሃርመ ገሊጾም። ድሕርቲ ብዓርቢ ዝተኻየደ ደብዳብ ነፈርቲ ውድብ ሕብራት ሃገራት ኩሉ ንሰብኣዊ ረድኤት ዝግበር በረራታት ነፈርቲ ደው ኣቢልዎ ኣሎ። እቲ ውድብ ብተወሳኺ ሰራሕተኛታት ረድኤት ድሕነቶም ክረጋገጽ እንተዘይክኢሉ እቲ መደብ ከመይ ክቕጽል እዩ ንዝብል ሕቶ ገና ምላሽ ኣይተረኽበሉን ኢሉ። ደብዳብ ነፈርቲ ፈደራላዊ መንግስቲ ኢትዮጵያ ኣብ ከባቢታት ከተማ መቐለ ተወሳኺ ህዝቢ የመዛብልን ህይወት ንጽህን ይወስድን ምህላው ካብቲ ዞባ ዝመሓላለፍ ዘሎ ጥርዓናት ህዝቢ የመልክት። ብኣማይታ ሸሓት ዝቝጸር ህዝቢ ሱዳን ሲቪላዊ ምሕዳርቲ መንግስቲ ንዝወሰዶ መርገጺ ብምድጋፍ ሰላማዊ ሰልፊ ብዘካይደሉ ዘሎ እዋን ኣብ ላዕለዎት ሰበስልጣን ዘሎ ፍልልይ እናሰፍሐ ይመጽእ ከም ዘሎ ካብቲ ሃገር ዝተፈነወ ዜና ኣመልኪቱ። እዚ ኣብ ሓያሎ ከተማታት ዝካየድ ዘሎ ሰላማዊ ሰልፊ ብኣማይታ ሸሓት ዝቝጸር ህዝቢ ይሳተፎ እኳ እንተሎ ኣብ መንጎ ሚኒስትራት ተፈጢሩ ዘሎ ጋግ በመስፍሑ ኣብ ባይታ ዘምጽኦ ለውጢ ብዙሕ ከም ዘይከውን እዩ ትንታነታት ዝወሃቦ ዘሎ። ብዕለት 21 ጥቅምቲ ጊዜያዊ መንግስቲ ሱዳን ፈሪሱ ወተሃደራዊ መንግስቲ ክትከኣ ዝጠልቡ ብዕልዋ ምስ ዝተኣልየ ኣልበሸር ዝደናገጹ ሓይልታት ሰላማዊ ሰልፊ ካይዶም እዮም። እዚ ብዓርቢ 22 ጥቅምቲ ዝተኻየደ ሰላማዊ ሰልፊ ኸ ንዕኡ ንምቅዋም ዝዓለመ ምዃኑ ወደብቲ እቲ ሰላማዊ ሰልፊ ይገልጹ። ሚኒስትራት መሰጋገሪ መንግስቲ ሱዳን ገለ ኣብቲ ንወተሃደራዊ መንግስቲ ዝጽውዕ ሰላማዊ ሰልፊ ክሳተፉ እንከለዉ ካልኦት ከዓ ሲቪላዊ ምሕዳር ክቕጽል ኣብ ዝጽውዕ ሰላማዊ ሰልፊ ተሳቲፎም። ቤት ጽሕፈት ጉዳያት ኣሜሪካ እዚ ኣብ ሰበስልጣን ሱዳን ተፈጢሩ ዘሎ ምስሕሓብ ከም ዘሻቐሎ ብምጥቃስ ኩሎም ወገናት ኣብቲ ናይ 2019 ስምምዕ ሰላም ክጸንዑ ጸዊዑ። ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪቃ ጀፍሪ ፈልትማን ብ21 ጥቅምቲ ብዝሃቦ ቃል ሲቪላውን ወተሃደራውን ወገናት መሰጋገሪ መንግስቲ ሱዳን ፍልልያቶም ብሰላማዊ መገዲ ፈቲሖም ኣብ መሰረታዊ ስምምዕ ምስግጋር ስልጣን ክጸንዑ ጸዊዑ። ንሱ ብተወሳኺ እቶም ካብ ዝኾነ ይኹን ወገናት ቶም ሰበስልጣን ነዘይምርግጋእ ሱዳን ዝትንክፍ ስጉምቲ እንተወሲዶም ወይ ኣጓሃሂሮም ኣሜሪካ ዝኣተወቶ መብጽዓ ኩሉ ደው ከም እተብሎ ጠንቂቑ። ኣሜሪካ ንሱዳን እትህቦ ፋይናንሳዊ ይኹን ዲፕሎማስያዊ ደገፍ ንምዕባለ ሱዳን ኣበርክቶ ንምግባር ዳ እምበር ኣብታ ሃገር ንዝፍጠር ቁርቁስ ስልጣን ከበርክት ከም ዘይኮነ ፈልትማን ብተወሳኺ ገሊጹ። ምስ ሬድዮ ረናይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሶኒ ፍጻሜታት ሰራዊት መንግስቲ ኤርትራን ኢትዮጵያን ናብ ህዝቢ ትግራይ ረድኤት ከይበጽሕ ሓጊቶም ስለ ዝርከቡ ንምፍትሑ መንግስቲ ኣሜሪካ ግብራዊ ስጉምቲ ክወስድ ጻውዒት ቀሪቡ።
እትጻውዒት ዝቐረበ ኮሚቴ ጉዳያት ወጻኢ ኣሜሪካ ኣብ ዝሓለፈ ሰሙን ኣብ ኩናት ትግራይን ህልው ኩነታት ኢትዮጵያን ኣብ ዘካየዶ ዘተዩ ሓደ ካብ ዓበይቲ ማዕከናት ዜና ኣሜሪካ ፎክስ ኒውስ ብዘቕረቦ ጸብጻብ መሰረት ንሰልፊ ሪፐብሊካን ዝውክል ኣባል ኮንግረስ ብራድሊ ጄምስ ሸርማን ሓይሊ ባሕሪ ኣሜሪካ ነቲ ኮሚቴ ኣብ ዘቕረቦ ምሕጽንታ ሓይልታት ኣሜሪካ ንህይወቶም ኣብ ሓደጋ ዘእቱ ስጉምታት ክወስድ ከም ዘይደፍእ እኳ እንተገለጸ ሓይሊ ባሕሪ ሃገሩ ግና ናብ ኤርትራ ንዝቕንዓ መራኸብ ክዓገት ከም ዝኽእል ኣተሓሳሲቦ ንሱ ነዚ ዘተሓሳሰበ ሰራዊት ኤርትራ ህጹጽ ሰብኣዊ ሓገዛት ናብ ዘድልዮ ህዝቢ ትግራይ ረድኤት ክኣቱ ዓጊቱ ስለ ዘሎ ምዃኑ ጠቒሱ ይኹን እምበር ኣባል ኮንግረስ ሸርማን ዘቕረቦ እማመ ብኮሚቴ ጉዳያት ወጻኢ ኣሜሪካ ብምልኣት ተቐባልነት ዝረክብ ኣይመስልን ክብል ፎክስ ኒውስ ርእይቱ ቀሚጡ እቲ ማዕከን ዜና ብዛዕባ እቲ እማመ ብዝምልከት ርእይቶ ወይ ግብረ መልሲ ኮሚቴ ጉዳያት ወጻኢ ኣሜሪካ ንምፍላጥ ንኣቦ እምበር እቲ ኮሚቴ ኣባል ኮንግረስ ግሪጎሪ ሚክስን ካልኦት ኣባላትን ንምርካብ ዝገበሮ ጻዕሪ ከም ዘይሰለጦ ኣመልኪቱ ኩናት ትግራይ ካብ ዝውላዓት ሒዙ ልዕሊ 5 ሚልዮን ሰባት ህጹጽ ሰብኣዊ ሓገዛት ከም ዘድልዮም ይግለጽ እኳ እንተሎ መንግስታት ኢትዮጵያን ኤርትራን ብዝገበርዎ ከበባ ረድኤት ከምቲ ዝድለ ምብጻሕ ከም ዘይተኻእለየን ሃገራት ምዕራብን ኣህጉራውያን ትካላትን ዝወቕሳ ብፍላይ ኣሜሪካ ኣብ ኩናት ትግራይ ዝሳተፉ ዘለዉ ኣካላት ህጹጽ ረድኤት ንዘድልዮ ህዝቢ ምትዕንቓፍ ይቕጽልዎ ከም ዘለዉ ብምውቃስ ዝተረረ እገዳ ከተተግብር ምዃናያ ተጠንቀቕ ኣብ ሶማል ኣብ መንጎ ሰራዊት መንግስትን ዕጡቕ ሓይሊ ኣህሉ ሱዳን ዋሊ ጅምዓን ብዝተኻየደ ግጭት ብውሕዱ 30 ሰባት ተቐቲሎም ኣብቲ ኣብ ዞባ ጋልምዱግ ኣብ ቀዳመ ሰንበት ዝተኻየደ ግጭት ልዕሊ 100 ሰባት እውን ከም ዝቆሰሉ ሰራሕተኛታት ሆስፒታል እቲ ዞባ ንማዕከናት ዜና ኣረጋጊጾም ሰራዊት መንግስትን ዕጡቓት ኣህሉ ሱና ዋላ ጅምዓን ብልፍንቲ ኣንጻር ኣልሸባብ ክዋግኡ ዝጸንሕዮም ካብ ዝሓለፈ ዓመታት ሒዙ ግና ኣልሸባብ ሙሉእ ብምሉእ ክሰዓረሉ ዘይከኣለ ምኽንያት ሓድሕዶም ክወቃቐሱን እቲ ዕጡቕ ሓይሊ ድማ ብዘያፍልጡ ስጉምታት ከይወስድ ፌደራላዊ መንግስቲ ከጠንቅቕን ተራእዮ ምውጣጥ እዞም ክልተ ወገናት ኣብ ዝቐዳመ ሰንበት 10 ሰባት ናብ ዝቐተለ ናይ ክልተ መዓልታት ግጭት ዓሪጎ ምስ ምድንጓይ ምርጫን መልኣኽ ሰራዊት ሶማል ናብ ኤርትራን ብዝምልከት ኣብ ክልተ ተጋሚዑ ዝርከብ ፌደራላዊ መንግስቲ ሶማል ውሽጣዊ ጉዳያቱ ከይፈትሐ ምስ መላፍንቱ ዝነበረ ሓይሊ ናብ ግጭት ምእታው ነቲ ሃገር ናብ ዝበኣሰ ናይ ጸጥታ ቅልውላው ሸይምዎ ኣሎ ኣብ ኡጋንዳ ከተማ ካምፓላ ብቐዳም 23 ጥቅምቲ ዘጋጠመ ምፍንጃር ሽብራዊ መጥቃዕቲ ክኸውን ከም ዝኽእል ፕሬዚደንት ዩዌሪ ሙሴቪኒ ገሊጹ ኣዛዚ ፖሊስ እቲ ሃገር ኣሳን ካሲንጌ ብወገኑ ኣብ ዝሃቦ ቃል በቲ መጥቃዕቲ 2 ሰባት ከም ዝተቐትሉ ጠቒሱ 7 ሰባት በቲ መጥቃዕቲ ከም ዝቆሰሉ ድማ መደበር ቴሌቪዥን ኡጋንዳ ሓቢራ ፕሬዚደንት ሙሴቪኒ ብትዊተር ብዝሃቦ መግለፂ መሰረት 3 ሰባት ኣብ ናይ ጎሓፍ ጎማ ዝተሸፈነ ነገር ኣቐሚጦሞም ምስ ኮድዩ እቲ ነታው ገጋጢሙ ናይቲ ፕሬዚደንት ኡጋንዳ ሽብራዊ መጥቃዕቲ ክኸውን ይኽእል ዝበሎ ምፍንጃር ሓላፍነት ዝወሰደ ኣካል የለን ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሰሉስ ፍጻሜታት ኣብ እስጳኛ ኣሞሮቤታ ዝተኻየደ መበል 67 ውድድር ጉያ ሞሮር ዝተሳተፉ ኤርትራውያን ኣትሌታት አንጸባራቂ ዓወታት ተጎናጺፎም ብሰንበት 24 ጥቅምቲ ኣብ ዝተኻየደ ወርቃዊ መዐየሪ ደረጃ ዘለዎ ናይ 8.7 ኪሎ ሜትር ርሕቀት ሸፈነ ናይ ደቂ ተባዕትዮ ቅድድም ጉያ ሞሮር ኤርትራዊ ዓወት ሃብተ ንመወዳድርቱ ብዘተኣማምን ርሕቀት ፈልዩ ቀዳማይ ኮይኑ ተዓዊቱ ወዲ 24 ዓመት ኣትሌት ዓወት ንቕድድሙ ብ25 ደቂቕን 54 ካሊእታትን ፈጺምዎ ኣብቲ ናይ እስጳኛ ቅድድም ዝተሳተፈ ካልእ ኦሎምፒካዊ ኣትሌት የማነ ሃይለስላሴ ወገኑ ካብ ዓወት 14 ካሊእታት ተፈንቲቱ ሳልሳይ ደረጃ ሒዙ ንውድድር ጉያ ሞሮር ኣሞሮቤታ እስጳኛ ዝዓብለለ ኣትሌት ዓወት ቅድሚ ሓደ ሰሙን ብሰንበት 17 ጥቅምቲ ኣብ ፖርቹጋል ኣብ ዝተሰላሰለ ውድድር ፍርቂ ማራቶን ሊዝበን ሳልሳይ ደረጃ ብመሓዝ ናብ ፖድዮም ሓቒሩ ኣብዚ ናይ እስጳኛ 6.7 ኪሎ ሜትር ርሕቀት ኣብ ሸፈነ ናይ ደቂ ኣንስትዮ ቅድድም ጉያ ሞሮር ድማ ኤርትራዊት ኦሎምፒካዊት ኣትሌት ዶልሺ ተስፋይ ካልኣይ ደረጃ ብመሓዝ ዝሓለፈ ሰሙን ኣብ ፖርቹጋል ከተማ ሊዝበን ዝተጎናጸፈቶ ናይ ፍርቂ ማራቶን ዓወት ደሪዓቶ ኣትሌት ዶልሺ ተስፋይ እውን ከም ናይ ኣትሌት ዓወት ቅድሚ ሓደ ሰሙን ኣብ ዝተኣናገደ ውድድር ፍርቂ ማራቶን ሊዝበን ካልኣይ ደረጃ ብመሓዝ ዓወት ተጎናጺፈያ ብጉዳይ ምርጫን ናብ ኤርትራ ብዛዕባ ዝተላእኩ ወተሃደራት ሶማል ብዝተተሓዘ ምስ ጓጉ ሓላፊ ሰልያን ክሰሓቡ ዝጸንሑ ፕረዚደንት ሶማል መሐመድ ፋርማጆን ቀዳማይ ሚኒስተር ሑሰን ሮብለን ኣብ ስምዕ ከም ዝበጽሑ ንኣፈኛ መንግስቲ ብምጥቃስ ሮይተርስ ካብ ሞቃዲሾ ሓቢሩ
ስልጣኑ ኣብ ዝወርሕ እዚ ከረክብ ዝነበሮ ፕረዚደንት ፋርማጆ ኣብ ውሽጢ ፌደራላዊ መንግስቲ ብዝተፈጥረ ሓድሽ ብድሆታት ምርጫ ከካይድ ብዘይምኽኣል እዩ ኣብ ስልጣን ዝቕፅል ዘሎ ምስ ቀዳማይ ሚኒስተር ሑሰን ሮብሌ ኣብዚ ሳልስቲ እዚ በፂሕዎ ብዘሎ ስምዕ መሰረት ምርጫ ኣባላት ፓርላማን ፕረዚደንትን ኣብ ዝሓፀረ ግዜ ክካየድ እዩ ዝካየደሉ ዕለት ግና ኣይተነፀረን ነዞም ክልተ ኣካላት ፌደራላዊ መንግስቲ ሶማል ዘሰሓበ ካልእ ነጥቢ ድማ ምስ ቅትለት ናይታ ናብ ኤርትራ ዝተላእኩ ወተሃደራት ሶማል ክዙን ሓበሬታ ነይርዋ ዝተባሃለት ኣባል ስለያ ብዝተተሓዘ ቀዳማይ ሚኒስተር ሑሰን ሮብሌ ንሓላፊ ሃገራዊ ድሕነትን ፀጥታን ካብ ስልጣኑ ምስ ሰጎጎዩ ንምስጓጉቲ ሓላፊ ስለያ ዝተቃወመ ፕረዚደንት ፋርማጆ ምስ ኤርትራ ቅርበት ዘለዎን በዓልቲ ቤቱ ድማ ኤርትራዊት ዝኾነትን ሓድሽ ሓላፊ ሃገራዊ ድሕነትን ፀጥታን እኳ እንተመዘዘ ቀዳማይ ሚኒስተር ሮብሌ ብወገኑ ተቃውሙ ኣስሚዑ ብመሰረት ዝሕጂ ክልቲኦም በፂሖሞ ዘለው ስምዕ ግን ብፕረዚደንት ዝርቆ ሓላፊ ስለያ ክኸውን ቀዳማይ ሚኒስተር ድማ ንሚኒስተር ዴታ ክምዝዝ እዩ ፕረዚደንት ፋርማጆ ብዛዕባ እቶም ናብ ኤርትራ ተላኢኾምን ኣብ ኩናት ትግራይ ድማ ተሳቲፎምን ዝተባሃሉ ወተሃደራት ሶማል ብዝምልከት መብርሂ ክህብ ብህዝብን ኣባላት ባይቶን ፀቕጢ ይግበረሉ እዩ ቀዳማይ ሚኒስተር ሮብለ ብወገኑ ሚኒስተር ውሽጣዊ ጉዳያት ጠቕላሊ ሓለቓ ስታፍ ሰራዊትን ኣምባሳደር ሶማል ኣብ ኢትዮጵያን ዝርከብዋ ኮሚቴ ነቲ ጉዳይ ከተጻሪ ሓላፍነት እኳ እንተሃባ ዛጊት ናይ ዘካየደቶ መርመራ ውፅኢት ናብ ህዝቢ ኣይቕረበትን ኣብ ሱዳን ብልፍንቲ መሰጋገር መንግስቲ ኣቆይሙ ዝፀንሐ ወተሃደራዊ ጉጅለ ነቲ ሲቪላዊ ወገን ከም ዝኣለዩ ተሓቢሩ እቲ ወተሃደራዊ ጉጅለ ብቐዳማይ ሚኒስተር ዓብደላ ሓምዶክ ንዝምራሕ ሲቪላዊ ወገን ካብ ስልጣን ብምእላይ ነቲ ቀዳማይ ሚኒስተርን ካልኦት ኣባላት ካቢነ ሚኒስተራትን ኣብ ቀይዲ ከም ዘእተወ ማዕከናት ዜና ካብ ካርቱም ኣቃሪሐን ብጀነራል ዓብደልፈታሕ አልቡርሃንን ብጀነራል ሓምዳን ዳጋሎን ዝምራሕ ወተሃደራዊ ጉጅለ ሱዳን ነቲ ሲቪላዊ ወገን መሰጋገር መንግስቲ ብምብታን ኣባላቱ ዝኣስር ዘሎ ስልጣኑ ከረክብ ሒደት ሰሙናት ምስተረፈዩ ንሱዳን 30 ዓመታት ዝመርሐ ስርዓት በሽር በህዝባዊ ናዕቢ ካብ ስልጣን ምስተኣልየ በቲ ሓደ ወተሃደራውያን መኮንናት በቲ ካልእ ድማ ወከልቲ ሲቪካውያን ማሕበራት ዝዓብለልዎ ሉኣላዊ ቤት ምኽሪ ሱዳን ከም መሰጋገር መንግስቲ ቆይሙ ነቲ መሰጋገር መንግስቲ ንምቋም ዝተበፅሐ ስምምዕ ሉኣላዊ ቤት ምኽሪ ሱዳን ቀዳሞት 18 ወርሕ ብወተሃደራዊ ጉጅለ ክምራሕ ድሕሪኡ ድማ ስልጣኑ ነቲ ሲቪላዊ ወገን ከረክብ ዝብል እዩ እንተኾነ ዝመጽእ ወርሒ ሕዳር ስልጣን ካብ ወተሃደራዊ ጉጅለ ክርከብ ኣብ ትጽቢት ዝጸንሐ ሲቪላዊ ወገን መሰጋገር መንግስቲ ካብ 25 ጥቅምታት ሒዙ በቲ ወተሃደራዊ ወገን ተበቲኑሎ ኣብዚ ዝሓለፈ ሰሙን ንክልቲኦም ወገናት ዝድግፉ ኣሽሓት ሱዳናውያን ኣብ ካርቱም ሰላማዊ ሰልፍታት ከካይዱ ጸኒሖም እዮም ወተሃደራዊ ጉጅለ ሱዳን ወሲድዎ ዘሎ ስጉምቲ ነታ ካብ ፖለቲካዊ ቁጠባውን ዲፕሎማስያውን ተነጽሎ ክትወፅእ ጀሚራ ዝነበረ ሱዳን ናብ ድሕሪት ዝመልስ ምዃኑ ተንተንቲ የረድኡ መስርሕ ምስጋር ናብ ሲቪላዊ ዴሞክራሲያዊ መንግስቲ በቲ ወተሃደራዊ ጉጅለ እንተተዓናቒፉ ከቢድ ቁጠባውን ዲፕሎማስያውን ሳዕቤን ከም ዝህልዎ ኣሜሪካን ሃገራት ኤውሮጳን ኣቐዲመን ኣጠንቂቐን እየን ኣብ ከቢድ ቅልውላዊ ትርከብ ሱዳን ወተሃደራዊ ጉጅለ ንሲቪላዊ ወገን ብምእላይ ዕልዋ ፈጺሙ ኣብ ስልጣን ክቕጽል እንተወሲኑ ነቲ ድሮ ብኩናት ድሕረት ጥሜትን ፖለቲካዊ ሸርሕታትን ተሓሚሱ ዘሎ ዞባ ቀርኒ ኣፍሪቃ ተወሳኺ ብድሆ ክኾነ እዩ ዞባ ቀርኒ ኣፍሪቃ ናብቲ ቅድሚ 30 ዓመታት ዝነበሮ ፖለቲካውን ወተሃደራውን ኩነታት ንድሕሪት ተመሊሱ ከም ዝርከብ እዮም ተንተንቲ ዝገልጹ ሬድዮ ኤረና ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ረቡዕ ፍጻሜታት ኣብ ኣስመራ ዝነበረት ቤት ትምህርቲ ጣልያ ዋንነታ ብወግዕን መንግስቲ ኤርትራ ብምርካብ ተሰናቢታ ኣብቲ ብሓሙስ 7 ጥቅምቲ 2021 ዝተኻየደ ናይ ዋንነት ናይ ምርካብ መስርሕ ኣብ ቀጽርቲ ቤት ትምህርቲ ንልዕሊ 100 ዓመት ተሰቒላ ዝነበረት ባንዲራ ኢጣልያ ብወግዒ ከም እትወርድ ተገይሩ ሓድሽ ኣምባሳደር ኢጣልያ ኣብ ኤርትራ ማርኮ ማንቺኒ ብወገን ኢጣልያ ኣብ ሚኒስትር ትምህርቲ ሓላፊ ምክትታል ጉዳያት ኣባይተ ትምህርቲ ኣቶ ጴጥሮስ ሃይለማርያም ድማ ብወገን መንግስቲ ኤርትራ ኣብቲ ኣጋጣሚ ተረኺቦም ሰነዳት ተለዋዊጦም ኣብ ኣስመራ ካብ እትምስረት 118 ዓመታት ከም ዘቕፅረት ዝንገረላ ቤት ትምህርቲ ኢጣልያ ካብ ለካቲት 2019 ኣትሒዛ ሓደሽቲ ተምሃሮ ከይተመዝግብ ተዓፅያ ክጸንሕ ተነጊርዋ እታ ቤት ትምህርቲ ከይትህገር ሓያሎ ኢጣልያውያንን ምስታ ቤት ትምህርቲ ምትእስሳር ዘለዎም ወገናትን ናብ መንግስታት ኤርትራን ኢጣልያን ምሕፅንታን ጥርዓናትን ከቕርቡካን ተጸንሑ ካብ ዝወርሒ እዚ ኣትሒዛ ግና ብወግዒ ንብረት መንግስቲ ኤርትራ ኮይናላ ስርዓተ መምሃርን ምስትምሃርን ኤርትራ ባይታ ዘቢጥሉ ብዘሎ እዋን ናይ ገንዘብ ዓቕሚ ዘለዎም ወለዲ ንደቆም ናብ ዝሓሸ ኣካዳሚያዊ ኣገልግሎት ክትብ ጸንሐት ናይ መባእታን ካልኣይ ደረጃን ቤት ትምህርቲ ኢጣልያ ኣብ ኣስመራዮም ክልእኩ ጸኒሖም
መንግስቲ ኤርትራ ኣብዚ ዝሓለፈ ዓመታት ኣብ ርሑቕ ገጠራት ዝርከባ ልዕሊ 12 ኣብያተ ትምህርትን ሕክምናን ካቶሊካዊት ቤተ ክርስቲያን ኤርትራውን ከም ዝሃገረ ይፍለጥ። ቀዳማይ ሚኒስትር ሱዳን ዓብደላ ሐምዶክ ኣብ መንበሪ ገዛ ኣቦ ወንበር ሉኣላዊ ቤት ምክሪ ሱዳን ጀነራል አልቡርሃን ተታሒዙ ከም ዘሎ እቲ ጀነራል ገሊጹ። ንሲቪላዊ ወገን መሰጋገሪ መንግስቲ በቲኑ ስልጣን ቢሕቱ ዘሎ ጀነራል አልቡርሃን ንህልው ኩነታት ሱዳን ኣመልኪቱ ትማሊ 26 ጥቅምቲ ኣብ ዝሃቦ መግለጺ ንሓያሎ ኣባላት ናይቲ ንሲቪላዊ ወገን ዝወከሉ ሉኣላዊ ቤት ምክሪ ሱዳን ንሃገራዊ ድሕነት ሱዳን ሓደጋዮም ብዝብል ከም ዝኣሰሮም ኣረጋጊጹ። ይኹን እምበር ንቀዳማይ ሚኒስትር ዓብደላ ሐምዶክ ግና ንድሕነቱ ክብል ኣብ መንበሪ ገዝኡ ኣብ ዝርከብ መቐበል ጋይሽ ሒዝዎ ከም ዘለዩ ጀነራል አልቡርሃን ጠቂሱ። ኣህጉራዊ ማሕበረሰብ ብጀነራል አልቡርሃን ዝምራሕ ወተሃደራዊ ጉጅለ ስልጣኑ ነቲ ሲቪላዊ ወገን መሰጋገሪ መንግስቲ ከረክብ ሒደት ሳምንታት ምስ ተረፎ ዝወሰዶ ስጉምቲ ከም ወተሃደራዊ ዕልዋዩ ዝገልጾ ዘሎ። እቲ ወተሃደራዊ ጉጅለ ድማ ብኣንጻሩ እቶም ንሲቪካውያን ማሕበራት ወኪሎም ብልፍንቲ መሰጋገሪ መንግስቲ ዝቆሙ ሲቪል ኣባላት ኣብዚ ኣስታት 2 ዓመታት ዘፍረይዎ ነገር ስለ ዘየለ ምእንቲ ረብሓ ሱዳን ከኣልዮም ከም ዝወሰነ ይረድእ። ወተሃደራዊ ጉጅለ ዕልዋ ፈጺሙ ንመስርዕ ምስጋር ሱዳን ናብ ሲቪላዊ ዲሞክራሲያዊ ስርዓት መንግስቲ ምትዕንቃፉ ኣሜሪካን ሕብረት ኤውሮጳን ምስቲ ሃገር ጀሚሮንኦ ዝነበራ ምትሕጋዝ ደው ከብላ ከም ዘገደደን ይገልጻ። ህዝቢ ሱዳን ኣብ ጎደናታት ብምውፃእ እቲ ወተሃደራዊ ወገን ኣብ ልዕሊ መሰጋገሪ መንግስቲ ዕልዋ ብምክያዱ ክሕደት ከም ዝፈጸመ ብምኽሳስ ኣንጻሩ ህዝባዊ ናዕቢ ኣልዓኢሉ ይርከብ። ኣብ ሶማል ኣብ መንጎ ሰራዊት መንግስትን ዕጡቕ ሓይሊ ኣህሉ ሱናዋሊ ጅምዓን ብዝተኻየደ ግጭት ናይ ዝሞቱ ብዝሒ ሰባት ልዕሊ 124 በፂሑ። ኣብቲ ካብ 23 ክሳብ 25 ጥቅምቲ ኣብ ዞባ ጋልሙዱግ ዝተወልዐ ግጭት ናይ ዝቆሰሉ ብዝሒ ሰባት እውን ናብ ልዕሊ 600 ከም ዝዓረገ ንኣፈኛ ዕጡቕ ሓይሊ ኣህሉ ሱናዋሊ ጅምዓ ብምጥቃስ ሮይተርስ ሓቢሩ። ወሃቢ ቃል ዞባ ጋልሙዱግ በኣንጻሩ 16 ኣባላት ሰራዊት መንግስቲ ከም ዝተቐትሉን 45 ድማ ከም ዝቆሰሉን ብምጥቃስ ኣብቲ ካልእ ወገን ዝወረደ ጉድኣት ግና ሓበሬታ ከም ዘይብሉ ኣገንዚቡ። እቲ ኣብ ማእከል ሶማል ዞባ ጋልሙዱግ ከባቢ ጉሪሰል ንሳልስቲ ዝተኻየደ ግጭት መሊሱ ከይብእስ ብምስጋዕ 10,000 ሰባት ቤት ንብረቶም ራሕርሖም ከም ዝሃደሙ ጸብጸባት ሕቡራት ሃገራት የመልክት። ሰራዊት መንግስትን ዕጡቃት ኣህሉ ሱናዋሊ ጅምዓን ብልፍንቲ ኣንጻር አልሸባብ ክዋግኡ ዝጸንሖም ካብ ዝሓለፈ ዓመታት ሒዙ ኣብ መንጎም ዝተረኣየ ምስሕሓብ ኣብዚ እዋን እዚ ናብ ግጭት ዓሪጉ ንኻልኦት ቀቢላታትን ሚሊሻታትን ሶማል ከይጸሉ ተሰጊኡሎ። ምስ ምድንጋይ ምርጫን ጉዳይ ምልኣኽ ሰራዊት ሶማል ናብ ኤርትራን ብዝምልከት ኣብ ክልተ ተጋሚዑ ዝርከብ ፌደራላዊ መንግስቲ ሶማል ውሽጣዊ ጉዳያቱ ከይፈትሐ ምስ በላፍንቱ ዝነበረ ሓይሊ ናብ ግጭት ምእታዉ ነቲ ሃገር ናብ ዝባእሰ ናይ ጸጥታ ቅልውላው ሸይምዋ ይርከብ። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሐሙስ ፍጻሜታት ካብ ዝተፈላለዩ ሃገራት ምብራቕ ኣፍሪቃን ሕቡራት ሃገራት ዝርከብዎም ኣህጉራዊ ትካላትን ዝተወከሉ ኣሳትሚ ሰበስልጣን ፈጸምቲ ኣካላትን ወነንቲ ብርኪ ቁጠባን ዝተሳተፍዎ ዞባዊ ዋዕላ ኣብ ሩዋንዳ ይካየድ ኣሎ። እዚ መኸተ ንሕውየት መስሕብ ወፍርን ቀጻሊ ዕብየትን ቁጠባን ምብራቕ ኣፍሪቃ ብዝብል ቴማ ካብ 27 ክሳብ 29 ጥቅምቲ ኣብ ከተማ ኪጋሊ ዝካየድ ዘሎ መበል 25 ዋዕላ ከም መቐጸልታ ናይቲ በብእዋኑ ክካየድ ዝጸንሐ ርክብ ሰበስልጣንን ክኢላታት ቁጠባ ንግድን ወፍርን እዩ። ወኪል ቁጠባዊ ኮሚሽን ሕቡራት ሃገራት ኣብ ምብራቕ ኣፍሪቃ ዶክተር ማማ ኬይታ ኣብ መኽፈትቲ ዋዕላ ብዘስማዓቶ መደረ ለበዳ ኮሮና ቫይረስ ንቁጠባዊ ንጥፈታት ኣብቲ ዞባ ንዝርከባ ሃገራት ከም ዘዳኸሞ ብምጥቃስ ኣብቲ ዋዕላ ሰበስልጣን መንግስትን ክኢላታትን ብዘካይድዎ ዘተ ንሕውየት ቁጠባን ምብርባር ወፍርን ንግድን ሓጋዚ ከም ዝኸውን ገሊጻ። ኣብ 2018 ዝተመስረተ ናጻ ናይ ንግዲ ከባቢ ኣህጉር ኣፍሪቃ ወይ AFCFTA ሓደ ካብቲ ንሕውየትን ምብርባርን ቁጠባ ንግድን ወፍርን ምብራቕ ኣፍሪቃ ክኸውን ከም ዝኽእልውን እታ ወኪል ሕቡራት ሃገራት ኣገንዚባ። ናጻ ናይ ንግዲ ከባቢ ኣህጉር ኣፍሪቃ ካብ ሓደ ጥሪ 2021 ናትሒዙ ናብ ግብሪ ንምስግጋሩ ኣብ መስርሕ ከም ዘሎ ዝፍለጥ ኮይኑ ብዘይካ ኤርትራ ኩለን ሃገራት ኣፍሪቃ ዝኸተማሉ ቁጠባዊ ስምምዕ እዩ። ኣብዚ ንወከልቲ 14 ሃገራት ምብራቕ ኣፍሪቃ ዓዲሙ ኣብ ሩዋንዳ ዝካየድ ዘሎ ኣብ ቁጠባ ንግድን ወፍርን ዘተኮረ ዞባዊ ዋዕላ ኤርትራ ብዛዕባ ተሳተፍ ምህላዋ እውን ኣይተሓበረን። ብዕልዋ ካብ ስልጣኑ ዝተኣልየ ቀዳማይ ሚኒስትር ሱዳን ዓብደላ ሐምዶክ ናብ ናይ ገዛ ማሕዩር ከም ዝተሰጋገረ ተሓቢሩ።
እቲ ቀዳማይ ሚኒስትር መንበር ቤት ናይቲ ዕልዋ ዝመርሐ ጀነራል አልቡርሃን ተታሒዙ ድሕሪ ምጽናሕዩ ብ26 ጥቅምቲ ናብ ቤቱ ተሰጋጊሩ ኣብ ናይ ገዛ ማሒር ክጸንሕ ተኣዚዙ። ብጀነራል ዓብደልፈታሕ አልቡርሃን ዝምራሕ ወተሃደራዊ ጉጅለ ሱዳን ብ25 ጥቅምቲ ኣብ ልዕሊ መሰጋገር መንግስቲ ዕልዋ ብምክያድ ቀዳማይ ሚኒስትር ዓብደላ ሐምዶክ ዝርከቦም ሓያሎ ኣባላት ናይቲ ሲቪላዊ ወገን እዩ ኣሲሩ። ካብ ህዝቢ ሱዳንን መላእ ማሕበረሰብ ዓለምን ተሪር ተቃውሞ ገጢሞ ዘሎ ወተሃደራዊ ጉጅለ ሱዳን ነቲ ቀዳማይ ሚኒስትር ናብ ናይ ገዛ ማሒር እኳ እንተሰጋገሮ ዝበተኖ መሰጋገር መንግስቲ ዳግም ከም ዘየቕውም ደጊሙ ገሊጹ ኣሎ። ምስ ቀዳማይ ሚኒስትር ብቴሌፎን ክዘራረብ ዝኽኣለ ጸሓፊ ጉዳያት ወጻኢ ኣሜሪካ አንቶኒ ብሊንከን ኣብ ማእሰርቲ ዝርከቡ ካልኦት ኣባላት ካቢነ ሚኒስትራት ናይቲ መሰጋገር መንግስቲ እውን ክፍትሑ ጸዊዑ። ኩናት ሓድሕድ ንምውጋድ ምእንቲ ሃገራዊ ድሕነት ብዝብል ንመሰጋገር ባይቶ በቲኑ ዘሎ ብጀነራል አልቡርሃን ዝምራሕ ወተሃደራዊ ጉጅለ ሱዳን ብዛዕባ መጻኢ መደባቱ ንህዝቢ ብዝርዝር ኣይፍለጠን። እዚ ከምዚ ኢሉ እንከሎ ወተሃደራዊ ጉጅለ ሱዳን ኣብ ልዕሊ መሰጋገር መንግስቲ ዕልዋ ብምክያድ ስልጣን ክብሕት ምውሳኑ ዝተቃወመ ሕብረት ኣፍሪቃ ንሱዳን ካብ ኣባልነቱ ከም ዝኣገደ ፍሊጡ። ሱዳን ናብ ሲቪላዊ ስርዓተ መንግስቲ ክሳብ እትምለስ ካብ ኣባልነት ሕብረት ኣፍሪቃ ተገሊላ ከም እትጸንሕ እቲ ሕብረት ኣብ 27 ጥቅምቲ ብዘውፅኦ መግለጺ ኣነጺሩ። ኣብ ዩጋንዳ ከተማ ካምፓላ ዝተፈጸመ ክልተ መጥቃዕታት ኪዳን ዲሞክራሲያውያን ሓይልታት ዝተባሃለ ተቃውሞ ውድብ ይፈጺምዎ ክብል ፖሊስ ሃገር ገሊጹ። እቲ ብ23 ከምኡውን 25 ጥቅምቲ ኣብ ሓደ ባርን ኣብ ኣውቶቡስን ዝተፈጸመ ክልተ መጥቃዕታት ብኣዛዚ ናይቲ ኪዳን መሐመድ ንካሉቦ ዝተወጠነ ምዃኑ ኣፈኛ ፖሊስ ሃገር ፍሬድ ኢናንጋ ብ26 ጥቅምቲ ኣብ ዘካየዶ ጋዜጣዊ ዋዕላ ወቒሱ። እቲ ኪዳን ምስ ዳዕሽ ምትእሳር ከም ዘለዎ ዝገለጸ ፖሊስ ዩጋንዳ ነቲ መጥቃዕቲ ንምክያድ ተሓባቢሮም ንዝበሎም ሓያሎ ሰባት እውን ኣብ ትሕቲ ቀይዲ እትዩ ምህላው ሓቢሩ። ኣብ ካምፓላ ተወሳኺ መጥቃዕታት ከይካየድ እውን ሓይልታት ጸጥታ ዩጋንዳ ኣብ ተጠንቀቕ ይርከቡ። ኣብቲ ዝተኻየደ ክልተ መጥቃዕታት ብውሕዱ ሓደ ሰብ ክቕተል እንከሎ ሓያሎኻ ቆሲሎም ኣለዉ። ኣብ 1995 ከም ዝተመስረተ ዝንገረሉ ኪዳን ዴሞክራሲያውያን ሓይልታት ፈለማ ኣብ ምዕራባዊ ዩጋንዳ ክንቀሳቐስ ከም ዝጀመረን ድሒሩ ድማ ክሳብ ዴሞክራሲያዊት ሪፐብሊክ ኮንጎ ከም ዘስፋሕፍሕን ሰነዳት የመልክቱ። እቲ ኪዳን ጥሩፍ እስላማዊ ሓሳባት ንምስፍሕፋሕ ከም ዝንቀሳቐስ ዝወቅስ መንግስቲ ዩጋንዳ ምስ ኣህጉራውያን ሽበራውያን ጉጅለታት ብሓባር ዝሰርሕ ሽበራዊ ክብል እዩ ኣብ መዝገብ ገበነኛታት ታስፊርዎ። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ዓቢ ፍጻሜታት ሓይልታት ጸጥታ ዩጋንዳ ብዘይሕጋዊ መንገዲ ናብቲ ሃገር ኣትዮም ንዝበልዎም 15 ኤርትራውያን ከም ዝኣሰሩ ዴይሊ ሞኒተር ካብ ካምፓላ ሓቢሩ። እቶም ኤርትራውያን ዶብ ኬንያ ሰጊሮም ኣብ ዞባ ተሮሮ ከባቢ ማላባ ምስ ኣተው እዮም ብ26 ጥቅምቲ ብፖሊስ ዩጋንዳ ተታሒዞም። ከም መሻዓት ኤርትራውያን ንሳቶም እውን ናብ ከተማ ካምፓላ ብምራሕ ኣብታ ሃገር ፖለቲካዊ ዕቑባ ንምሕታት መደብ ዝነበሮም ምዃኖም ይግመት። ኣብ ዩጋንዳ ከተማ ካምፓላ ክልተ መጥቃዕታት ድሕሪ ምክያዱ ሓይልታት ጸጥታ ሃገር ኣብ ተጠንቀቕ ከም ዘለው ይግለጽ። ነትማሊ 28 ጥቅምቲ ኣብ ንጅሩ ኡጋንዳ ክኽፈት ተመዲቡ ዝነበረ ውድድር ሻምፒዮን ኩዕሶ እግሪ ትሕቲ 20 ዓመት ደቂ ኣንስትዮ ሃገራት ሴካፋ ናብ ቀዳም 30 ጥቅምቲ ተሰጋጊሩ። ኣብዚ ውድድር ኤርትራ ትርከበን 6 ሃገራት ምብራቕ ኣፍሪካ ኡጋንዳ፣ ኢትዮጵያ፣ ብሩንዲ፣ ታንዛንያን ጅቡትን ክሳተፋን። ሃገራት ጋንታ ኤርትራ ኣብዚ ብመልክዕ ዙርያ ዝካየድን ነፍሲ ወከፍ ጋንታ ድማ 5 ግጥማት ተካየደሉን ውድድር ንምስታፍ ድሮ ናብ ዩጋንዳ ከተማ ካምፓላ ኣትያላ። እቲ መደብ ዝተቐየረሉ ምኽንያት ኣይተፈልጠን። بمسرز تغير حدش مدب إرترا نقدام ساعة 10 فرقان قدم قطري أنصار تنزانيا بحث حدار أنصار إثيوبيا 3 حدار أنصار يوغندا 6 حدار أنصار جيبوتي 9 حدار دما أنصار بوروندي كتتصاوتيا أزي كم زيلن كلو أبي متصاري ودر وانشا دق نسي أفريقيا بعسرات قمتي أبسمرا أبستغايده قدام أجر قتم ببوروندي حموشت باروز تسعرت هجرايت غانتا سينيور دق نسي إرترا بسلوس 26 ጥቅምቲ ኣብ ቡሩንዲ ከተማ ቡጁምቡራ ኣብ ዝተኻየደ ካልኣይ እግሪ ርክቡን ሓደ ብባዶ ተሳዒራ። ሱዳን አንጻር ወተሃደራዊ ዕልዋ ዝቐንዐ ሚልዮናት ሰባት ክሳተፎ ትፅቢ ዝግበረሉ ሰላማዊ ሰልፊ ንቐዳም 30 ጥቅምቲ ክካየድ ጻውዒት ቀሪቡ። እዚ ብሲቪካውያን ማሕበራት ቀሪቡ ዘሎ ጻውዒት ነቲ ኣብ ካርቱምን ከባቢታቱን ጥራይ ተሓፂሩ ዝርከብ ሰላማዊ ሰልፍታት ኣብ መላእቲ ሃገር ክልሕም ዝጠልብ እዩ።
ኣብ ካርቱም ዝካየድ ዘሎ ራብዕቱ ዘቑፀረ ሰላማዊ ሰልፍታት ንምዕጋት ሰራዊት ሃገር ንኣውራ ጎደናታትን ድልድላትን ይዓፁ ከም ዘሎ ተሓቢሩ ወታደራዊ ዕልዋ ዝመርሐ ጀነራል ዓብደልፈታሕ አልቡርሃን ስልጣኑ ናብ ሲቪላዊ መሰጋገር መንግስቲ ከረክብ ካብ ህዝብን ማሕበረሰብ ዓለምን ኩሉ መድያዊ ፀቕጢ እናዘየደ ይመጽእ ኣሎ ኣብ ሓያሎ ሃገራት ዝነበሩ ኣምባሳደራት ሱዳን እውን ኣብ ሱዳን ዝተፈጸመ ወታደራዊ ዕልዋ ከም ዝቃወሙ ምስ ማዕከናት ዜና ኣብ ዘካይድዎ ዘለዉ መግለፂታት ኣረጋጊፆም ከም ግብረ መልሲ ናይዚ ጀነራል ዓብደልፈታሕ አልቡርሃን ኣብ ኣሜሪካ ፈረንሳ ሕብረት ኤውሮጳ ሕብራት ሃገራት ጀኔቫ ቻይናን ቀጠርን ዝነበሩ 6 ኣምባሳደራት ካብ መዝነቶም ኣልዩ እቲ ጀነራል ኣብ ሐምሌ 2023 ናብ ዝካየድ ሓፈሻዊ ምርጫ ሱዳን ስልጣኑ ከረክብ ምዃኑ ዝገልጽ ዘሎ እንተኾነ በቲንዎ ዘሎ ናይ ሲቪልን ወተሃደራዊ ጉጅለን ናይ ልፍንቲ መሰጋገር መንግስቲ ክምለስን ብመሰረት ተቐዲሙ ዝተበጽሐ ስምምዕ ድማ ድሕሪ ሳልስቲ ኣብ እተኣቱ ወርሒ ሕዳር ስልጣኑ ነቲ ሲቪላዊ ወገን ከረክብን እዩ ካብ ኣህጉራዊ ማሕበረሰብ ፀቕጢ ዝግበረሉ ዘሎ ሬድዮ ኤረና